ሰላም ክቡራት ተኸታተልቲ ሎሚ ድማ ከምቲ ልሙድ ዕለታዊ ዜናታት ሒዘልኩም ቀሪበ ኣለኹ። ፈለማ ግን ቅንታት ዜና ናባኹም ከብል ኣባላት ኣርሚ 22 ሰራዊት ትግራይ ካብ ርሻኖም ብምቁጣብ 665,000 ብርን 121 ኩንታል ፊኖን ንተመዛበልቲ ወገናት ብሓገዝ ኣበርጊቶም። እቲ ሓገዝ ንምበል 70 ግዜ ዝተገበረ ምዃኑ ድማ ተገሊጾም። ብልጽግና ዘለዎ ናይ ህዝቢ ምጥፋእ ህልኽ ዘርኢ ሓደገኛ መግለጺ ባጫ ደበሌ ሰራዊት ብልጽግና ኣብ ዞባና ደው ዘይብሉ ኩናት ንምብራዕ ኣብ ልዕሊ ሰላማዊ ህዝቢ መጥቃዕቲ ንምፍጻም ዝሓስቦ ሽርዒ ተቓሊዑ። ሰራዊት ብልጽግና ብኣንፈት ቆቦ ኣብ ልዕሊ ሰራዊት ትግራይ ብመዳፍዕ ዝተሰነየ ከቢድ መጥቃዕቲ ፈንዩ። ካብቲ ግንባር ኩናት ዝወፀ ሓበሬታ ክነስምዐኩም ኢና። እዚኣቶምን ካልኦትን ምሳና ፀኒሖም ክሰሚዕኹም እስካብ መጨረሻ ሓቢርኩም ክትፀንሑ እናዓደምኩ ሳብስክራይብ እንዳገበርኩም ድማ ተኸታተሉና። ደረጃኡ ዘይሓለወ ምግቢ ዓሽጎም ናብ ሕብረተሰብ ብምክፍፋል ፈቓዲ ዘይብሉ ምግቢ ብምዕሻግን ብምንጋድን ዝተኸሰሱ ሰባት ብ8 ዓመት 6 ወርሕን ጽኑዕ ማእሰርቲ 25,000 ብር ቅፅዓት ተወሲኑ። ኣብ ዞባ ምብራቕ ትግራይ ቤት ፍርዲ ከተማ ዓዲግራት 28 ሓምለ 2018 ዓ.ም ኣብ ዝበልዑ መጋባያ ሰለስተ ተኸሰስቲ ሰባት ሕድሕዶም ብ8 ዓመት 6 ወርሒ ጽኑዕ ማእሰርቲ ንሕድሕዶም 25,000 ብር ክቕፅዑ ፈሪዱሎም ኣሎ። ነባርነቶም ኣብ ከተማ ዓዲግራት ዝኾኑ ቀዳማይ ተኸሳሲ ኢንጂነር ዕቑባይ በርሀ ይፍጠር፣ ካልኣይ ተኸሳሲ ጽዱቕ በርሀ ይፍጠር፣ ሳልሳይ ተኸሳሲ ሊቀ ሁርያን ጋይም ኣስጋለ ኣለማዮ እዮም። ብዝሰርሕዎ ገበን ሕጂ ተፈሪዶም ዘለዎም 15 ጥሪ 2017 ዓ.ም ኣብ ውሽጢ መንበሪ ገዛ ኣረቂ ዘፍርዩ ዝተፈላለዩ ስቲከራት ብምጥቃም ዓሽጎም ንሕብረተሰብ ብዘከፋፍሉ ውልቀ ሰባት ከም ዘለው ናብ ቤት ጽሕፈት ዘፈር መንግስቲ ግልጋሎት ቁፅፅር ጥዕና ከተማ ዓዲግራት ካብ ሕብረተሰብ ዝወፀ ሓበሬታ መሰረት ቁፅፅር ጥዕና እታ ከተማ ኣይተወለ ገብርኤል ገብሩ ድማ ምስ ፖሊስ እታ ከተማ ብምዃን ብዝገበርዎ ክትትል ዘከፋፍሉን ዘይሕጋዊ ስራሕቶም ዘፍርይሉ ገዛ ብምዕሻግ እቲ ምህርቲ ናብ ዝምልከቶ ቤተ ፈተነ ክለኣኸ ብምግባር ንሕብረተሰብ ዘለዎ ሓደጋ ነቱ ብምግላጽ ፖሊስ ናብ ቤት ፍርዲ ክቐርቦ ብምግባር ኣብ ተኸሰስቲ ዝነበረ ከይዲ ብምስክርነት ከም ዘረጋገፀ እቲ ቤት ፍርዲ ገሊጹሎም። ብመሰረት እዚ ድማ ተኸሰስቲ ብዝፈጸምዎ ገበን ሕድሕዶም ብ8 ዓመት 6 ወርሒ ጽኑዕ ማእሰርትን ሕድሕዶም 25,000 ብር ክቕፅዑ ቤት ፍርዲ ከተማ ዓዲግራት 28 ሓምለ ኣብ ዝበልዖ መጋባያ ወሲኑ። ከይዲ ፍርዲ ዝተኸታተሉ ዝነበሩ ኣባላት ቁፅፅር ጥዕና ከተማ ዓዲግራትን ካልኦት ኣካላት ብወገኖም ንሕብረተሰብ ዝጎዱ ዝተፈላለዩ ምህርትታት መዓልቶም ዝሓለፎም መፈቆዶ እናተዘሩ ዝሸጡ ሳሙና፣ መድሓኒት፣ ንግዚ ውዕሉ ጠስሚ፣ መዓር ካልኦት ምህርትታት ከይጥቀምን ልዑል ጥንቃቐ ክገብርን ተረኺቦም ድማ ንዝምልከቶ ሓበሬታ ክህብ ፀዊዖም ክብል ኮሙኒኬሽን ከተማ ዓዲግራት ጸብጺቡሎም። ዕለት 29 ሓምለ 2018 ኣብ ጣብያ ጽጌረዳ ውሸት ዲናዋለ ብዝዘነበ ሓያል ዘየቋርጽ ዝናብ በረድን ብርቱዕ ንፋስን ዝወቃዕ ሰብ ዘይተጸበየ ተፈጥራዊ ሓደጋ ኣብ ልዕሊ ዝራእቲ ሓረስታይ ከቢድ ናይ ሙሉእ ብሙሉእ ዕንወት ከም ዘብጽሐ ንምፍላጡ ተኻኢሉሎም። እዚ ሓረስታይ እቲ ከባቢ ብሃንደበት ዘጋጠመ ተፈጥራዊ ሓደጋ ነቲ ወርሓት ሙሉእ ብጻዕርን ብድኻምን ኣብ ሕርሻ ዝነበረ ሰፊሕ መሬት ዝራእቲ ኣብ ውሑዳት ሰዓታት ሙሉእ ብምሉእ ከበላሹ ብምዃሉ መብዛሕትኡ ሓረስቶት ኣብ ከቢድ ናይ ናብራ ስጋት ናይ ስነ ልቦና ጸቕጢ ኣውዲቖም ምህላው ንምፍላጥ ተኻኢሉሎም። ተፈጥራዊ ሓደጋ ኣብ ቁሸት ዲናዋለ ዝበፅሐ ዕንወት ነበርቲ ከም ዘረድእዎም እዚ ሓደጋ እዚ ዘጋጥሙ ዘሎ ህዝቢ ትግራይ ካብ ዝሓለፈ ሕሱም ኩናት ሰብኣዊ መከራ ቁጠባዊ ዕንወት ገና ኣብ ዘይተበራበረሉ እዋን እንከሎም ከምኡ እውን ምስ እዋናዊ ለውጢ ኣየርን ድርቅን ኣብ ዝሳቀየሉ ዘሎ ኣዝዩ ተኣፋፍ እዋን እዮም። እቲ ኣብ ቁሸት ዲናዋለ ዝበፅሐ ከቢድ ናይ ዝራእቲ ዕንወት መዓልታዊ መነባብሮ እቲ ሕብረተሰብ ጥራሕ ዘይኮነስ ንመጻኢ ውሕስነት ምግቢ እቲ ከባቢ ኣብ ሓደጋ ብምውዳቕ ዓብዪ ሰብኣዊ ቅልውላው ከየስዕብ ዘሰክፍ ብምዃኑ ነዚ ስቃይ ፀገም ንምቅላል ኩሎም ዝምልከቶም ኣካላት ህፁፅ ናይ ረድኤት ሓገዝ ስጉምቲ ክወስዱ ፃውዒት ተመሓላሊፈሎም። ናብ ዓለም ለኸ ትካላት ረድኤት ኣብቲ ከባቢ ብህፁፅ ገምጋም ብምክያድ ናይ ህፁፅ እዋን ምግቢ መተካእታት ዘርኢ ናይ ቁጠባ ምሕዋይ ደገፍ ብቕልጡፍ ክበፅሕ ከም ዘለዎ ድማ ንምፍላጥ ተኻኢሉሎም። እቲ ዝበፅሐ ጉድኣት ብዝርዝር ተጸኒዑ ንሓረስቶት እቲ ከባቢ ዝድግፍን ካብ ብተወሳኺ ናይ መነባብሮ ጸቕጢ ዘድሕን መደብ ብቕልጡፍ ክዝርጋሕ ከም ዘለዎ ንምፍላጥ ተኻኢሉ። ነተጎዳእቲ ወገናትና ድማ ካብ ዝገደደ ሕሱም ጥሜትን ቅልውላውን ንምድሓን ህፁፅ ሰብኣዊ ሓገዝ ብምግባር ጭንቀት ሓረስቶት ትግራይ ክቃልል ዝከኣለኩም ኩሉ ክትገብሩ ብኽብሪ ፃውዒት ቀሪቡሎም።
ኣባላት ጅግና ሓየተ ሰራዊት ትግራይ ኣርሚ 22 ኣብዚ መሪር ናይ ክራማት እዋን ናይ መነባብሮ ፀገምን ኣብ ዝረኣየሉ ዘሎ ግዜ ካብተን ውሕዳት ራሽኖም እንዳቆጠቡ ዘጠራቐሙ 665,000 ብር ብጥረ ገንዘብ 121 ኩንታል ፊኖ ኣብ ከተማ መቐለ ብዝርከቡ ናይ ተመዛበልቲ መዕቆብታትን ከባብታትን ንዘለዉ ተመዛበልቲ ወገናትና ብሓገዝ ከም ዘበርከቱ ንምፍላጥ ተኻኢሉ ኣባላት ኣርሚ 22 ቅድሚ ሕዚ እውን ኣብ ዝተፈላለዩ ከባብታት ትግራይ ማለት እውን ኣብ ከተማ መቐለ ኣፅቢ የጭላ በርገለ ኣብ ገለበዳ ካልኦት ቦታታት ብድምር 6 ግዜ ካብ ናይ መዓልታዊ ራሽኖም እናቆጠቡ ንተመዛበልቲ ወገናት ዝሓገዙ እንትኾኑ እቲ ናይ ሕዚ ኣብ ከተማ መቐለ ዝተገበረ ናይ እኽልን ገንዘብ ድጋፍ ንመበል 7 ግዜ ዝግበር ዘሎ ዓብይ ሰብኣዊ ሓገዝ ብምዃኑ ንምፍላጥ ተኻኢሎም እዚ ተግባር እዚ ሰራዊት ትግራይ ኣብ ቅድሚ ግንባር ተሰሊፉ ጫፍ ብልሒ መኸተ ኮይኑ ንህዝቢ ትግራይ ካብ ናይ ወራር ጸላእቲ ትንኮሳ ንምሕላው መስዋዕት እናኸፈለ እናተገደለ እንዳሃለወ ብተወሳኺ ካብታ ዘላቱ ውሕዳት ስንቂ ቆጢቦም ንተመዛበልቲ ወገናቱ ክድግፍን ክፅዕርን ከሎም ናይቲ ሰራዊት ዘይዛሪ ህዝባውነት ምስ ህዝቡ ዘለዎ ዘይብጠስ ሕልናዊ ደማዊ ምእሳር ብተግባር ዘረጋገጽ ምዕባለ ምዃኑ ተፈሊጡ ምሩኽ ባጫ ደበሌ ከባቢ ኣሕመድ ብዝተዋህቦ ናይ ፖለቲካን ወተሃደራዊ ኣንፈት መሰረት ናይ ቢቢሲ ኣብ ዝሃቦ መግለፂ ብዛዕባ እቲ ኣብቲ ዞባ ዝካየድ ዘሎ ኩናት ብገሃዲ ተናጊሩ ምህላው ንምፍላጥ ተኻኢሉ ባጫ ደበሌ ኣብቲ መግለፂኡ እቲ ኩናት ደጀንን ግንባርና ይህልዎን ባድመ እውን ኣስመራ ኣልፋሽቃ እውን ካርቱም ብሓደ ኢና ንወቅዕ ብምባል ዘረድአ እንትኸውን እዚ ድማ እቲ ስርዓት ኣብ ውግእ ዘለዎ ገደብ ዘይብሉ ናይ ጥፋት ህልኽ ናይ ህዝቢ ምጭፍጫፍ መደብ ዘርኢ ብምዃኑ ተፈሊጡ ወተሃደራዊ ፖለቲካውን ተንተንቲ ነዚ ናይ ባጫ ደበሌ ዘስካሕክሕ መግለፂ ከም ዝረድእዎም እዚ ንግግር እዚ ኩናት ኣብ ዘለዎ ፍሉይ ናይ ውግእ ግንባር ጥራሕ ዘይኮነስ ኣብ ዝደለዮ ቦታ ሰላማዊ ህዝቢ ንጹሃት ናይ መጥቃዕቲ ታርጌት ንምግባር ዝተኣለመ ዓብይ ገበን ውዳበ ብምዃኑ ብግልፂ ዘርኢ እዮም ኩናት ኣብ ቀቦ እንዳተኻየደ እንከሎም በየናይ ናይ ኣቪዬሽን ሕጊ መሰረት እዩ ኣብ ኣምቦ ከተማ ናይ መጥቃዕቲ ታርጌት ክግበር ዝኽእል ዝብል ሕቶ ዘልዕሊ ኮይኑ እዚ ድማ ናይቲ ስርዓት ዘይሕጋውን ዘይሰብኣውን ናይ ራዕዲ ኣሰራርሓ ብግልፂ ዘጋልጽ ምህላው ንምፍላጥ ተኻኢሉ እዚ ናይ ባጫ ደበሌ ንግግር ብደቂቕ ተመዝጊቡ ተሰኒዱ ከቕመጥ ዝግባእ ዓብዪ ናይ ወተሃደራዊ ገበን ምስክርነት ብምዃኑ ናይ ኣብዪ ኣሕመድ ናይ ጥፍኣት ድሌት ፖሊስን ብግልፂ ዘቐመጠ ምዕባለ እዩ ሙረኽ ባጫ ደበሌ ቅድሚ ሕጂ ኣብ ዝነበሮ እዋን ዝተገናገሮ ዝተኣመኖ ዘስካሕክሕ ናይ ኩናት መግለፂ ስርዓት ብልፅግና ኣብ ልዕሊ ህዝቢ ትግራይ ንሰላማዊ ዜጋታትን ክፍፅሞ ዝደሊ ዘሎ ናይ ምጥፋእ ሽርሒ ዘይሰብኣዊ ተግባር ብጋህዲ ዝሓበረ ብምዃኑ ንህዝብን ንመላእ ዓለምን ኣዝዩ ዘግርም ወተሃደራዊ ምዕባለ ኮይኑ ምህላው ተፈሊጦም እቲ ስርዓት ንሰራዊት ኢትዮጵያ ከም መጋበርያ ብምጥቃም ኣብ ልዕሊ ሲቪል ዜጋታት ኣብ ልዕሊ ህዝቢ ትግራይን ከባቢኡን ናይ ምጥፋእ ናይ ራዕዲ መጥቃዕቲ ንምፍፃም ዘለዎ ውዳበ ብባዕሉ ብባጫ ደበሌ ኣቢሉ መቅላዑ ናይቲ ስርዓት ሕሱም ባህሪን ናይ ኩናት ገበን ድሌት ንዓለም ለኻዊ ማሕበረሰብ ዘረጋገፀ ኮይኑ ኣሎ ሰራዊት ብልጽግና ኣብ ልዕሊ ሰራዊት ትግራይ ብኣንፈት ቆቦ ሓድስቲ ናይ መጥቃዕቲ ወፍርታት ፈኒ ሓዲሩ ምህላው ተፈሊጡ እቲ ስርዓት ብፍላይ ብኣንፈት ቆቦ ብናይ ከበድቲ መዳፍዕ ደብዳብ ዝጀመሮ ናይ ወራር መጥቃዕቲ ንግዚኡ ብጽኑዕ ናይ ምምካት መኸተ ብትዕግስ ደው ክብል እኳ ተኻእለ ኣብ ደቡብ ትግራይ ግን እቲ ከቢድ ኩናት ብምሉእ ዓቕሙ ጀሚሮ ምህላው ንምፍላጥ ተኻኢሉ ስርዓት ብልጽግና ኣብ ዝተፈላለዩ ግንባራት ዘጋጥሞ ናይ ሓይሊ ምዝባዕን ምብታንን ብመዳፍዕ ከበድቲ ኣፅዋር ዝተደገፈ ናይ ወራር ፈተነ በመክያድ ኣብቲ ዞባ ዳግማይ ናይ ውግእ ወፍሪ ንምብራዕ ይስዕር ኣሎ እንተኾነ ግን ሰራዊት ትግራይ ኣብቶም ግንባራት ኣብ ዝለዓለ ናይ ምብካት ናይ ምክልኻል ድልውነት ብምህላው ነቲ ብኣንፈት ቆቦ ዝተተኮሰ ናይ መዳፍዕ መጥቃዕቲ እናመክተ ይርከብ እቲ ብልጽግና ብኣንፈት ምዕራብ ትግራይ ሸረሪና ውግእ ከፊቱ ብሓየተ ሰራዊት ትግራይ ከቢድ ናይ ምምካት መጥቃዕትን ሕሱም ስዕረትን ከም ዝተጎናፀፈ ዝፍለጥ ኮይኑ ሕጂ እውን ካብቲ ዝበፅሖ ስዕረት ኣብ ክንዲ ዝምሃር ነሰራዊት ትግራይ ብሓይሊ ስሒቡ ናብ ኩናት ንምእታው ዝኣለሞ ሕሱብ ውዳበ ጋፂሉ ልምህላው ንምፍላጥ ተኻኢሉሎም ስርዓት ብልጽግና ዘካይዶ ዘሎ ናይ ትንኮሳ ናይ ውግእ ምብራዓት ፈተነታት ነቲ ኣብ ቅድመ ግንባር ዝስዕቦ ዘሎ ምብታን ንዓቕሚ ምድኻምን ንምሽፋን ዝገብሮ ዘሎ ናይ መወዳእታ ናይ ህልኽ ወፍሪ እዩ እንተኾነ ግን ሓየተ ሰራዊት ትግራይ ብዝለዓለ ናይ መኸተን ናይ ምምካት ድልውነት ዘሎ ብምዃኑ ነዚ ደጊሙ ዝተኣለመ ናይ ወራር ሸርሒ ብሓይሊ ብቕልጽሙ ነዚ መፅ ወራሪ ሓይሊ መቓብሩ ከም ዝኳዓተሉ ክገብሮ ምዃኑ ፍሉጥ እዩ
በርከስ ክቡራት ተኸታተልቲ ንሎሚ ዝነበረኒ መደብ ኣነ ዝወድእ ኣለኹም እስካብ ሕጂ ዝተኸታተልኩም እንዳመስግንኩም ዝክፍለየኩም ይቐኒየለይ